ምዕራፍ 9፣ ሕሉፍ ህይወት ኣቶ ሮችስተር። ሓደ መዓልቲ ድሕሪ ቀትሪ ምስ ኣቶ ሮችስተር ኣብቲ ጀርዲን ናይቲ ቀጽሪ እናተናፈስና እንከለና፣ ብዛዕባ ምስ ሰሊን ዝተባህለት ፈረንሳዊት ዝነበሮ ፍቕራዊ ህይወት ከዕልለኒ ጀመረ። ነቲ ቅድሚ ሕጂ ኣካይዳይ ጽቡቕ ኣይነበረን ክብል ዝነገረኒ ድማ ብዛዕባ እዚ እዩ ዝኸውን ብምባል ተመሲጠ ክሰምዖ ጀመርኩ። ዕላሉ ድማ ከምዚ እናበለ ጀመረለይ። ኣብቲ እዋን እቲ ኣነ ጉብዝና ዝጀመርክሉ ንእሽተይን ገርህን መንእሰይ ነይረ። ምስኣ ቁሩብ ምቅርራብ ምስ ጀመርና ከይተረድኣኒ ኣብ ፍቕራዊ ሃነይነይታ ኣተኹ። እቲ በብቑሩብ ዝጀመረኒ ፍቕሪ ቀስ እናበለ ክልብልበኒ ጀመረ። በዚ ምኽንያት እዚ ገዛ ኬድካ ምዕላልን ምጽዋትን መዓልታዊ ስርሐይ ገበርክዎ። ምስኣ ጽቡቕ ከዕልል እኹል ግዜ ይደሊ ስለ ዝነበርኩ መጀመርታ ሰራሕተኛ ገዛ ቆጸርኩላ። በቲ ዝገበርኩላ ምሒር ስለ ዝተሓጎሰት፣ መብዛሕትኦም ኣወዳት ዝምስርትዎ ምሕዝነት ምስ ጾታዊ ርክብ ኣዛሚዶም ስለ ዝኾነ፣ እቲ ውህብቶ እውን ቀንጠመንጢ እዩ። እዚ ናትካ ግና ምሳይ ነዊሕ ከተዕልል ካብ ዘለካ ድሌት ኣዝዩ ፍሉይ ነገር ኢኻ ጌርካ ብምባል ኣዝያ ተደነቐት። ንሳ እውን ጽቡቕ ክትቀርበኒ ጀመረት። ነዚ ተዓዚበ ድማ መሊሰ ኣዝዩ ክቡር ዕንቂ ኣበርከትኩላ። ርክብና መመሊሱ ደመቐ። በዚ ምኽንያት ብሓንሳብ ኣብ ሓደ ገዛ እኳ እንተዘይተጠርነፍና፣ መዓልታዊ መነባብሮና ብሓንሳብ ኮይኑ፣ ምሸት ድማ ናብቲ ኣብ ጥቕኡ ዝነበረ ሆቴል ከይደ ይድቅስ ነበርኩ። ናይ ገንዘብ ጸገም ስለ ዘይነበረኒ፣ ዘድልየና ነገር ብምግዛእ ንልዕሊ ዓመት ምዉቕ ዝኾነ ህይወት ከተማ ፓሪስ ከነስተማቕር ጀመርና። ከምዚ ኢልና እናቐጸልና፣ ሓደ መዓልቲ ኣብ ለንደን ዘሳልጦ ስራሕ ስለ ዝነበረኒ፣ ናብ ለንደን ገሽኩ። ለንደን ቀንየ ምሸት ናብኣ ኣላገስኩ። ኣብ ገዛ ዘየላ ምስ ጸንሓትኒ፣ ኣብ ሓደ ጸግዒ ሽጋራ እናትከኽኩ ክጽበያ ጀመርኩ። ኣዝየ ናፊቐያ ስለ ዝቐነኹ፣ ከይረኸብኩዋ ክሓድር ኣይደለኹን። ደሓር ግና ድሕሪ ትጽቢት ሓደ ሰዓት ማዕጾ ከፊታ ክትኣቱ ረኣኽዋ። ናብቲ ገዛ ክኸይድ ብግስ ምስ በልኩ፣ ዘይተጸበኽዎ ሓደ ሰብኣይ ተኸቲልዋ ናብቲ ገዛ ክኣቱ ተዓዘብኩ። ኣዝየ ተገሪመ፣ ዕንድ በልኩን በቲ ኩነታት ድማ ተጠራጠርኩን። ከምዚ ክብለኪ እንከለኹ፣ ምናልባት ንስኺ ፍቕሪ ዘይጀመርኪ ክትኮኒ ስለ ትኽእሊ፣ ቀሊል ኮይኑ ክስምዓኪ ይኽእል እዩ፣ ኢሉ ጥምት ኣበለኒ። ዘረብኡ ብምቕጻል ከኣ፣ ይኹን እምበር፣ ሓደ መዓልቲ ብርቱዕ ማዕበል ፍቕሪ መጺኡ ክንውንወኪ ምስ ጀመረ፣ ጽቡቕ ገይሩ ሓይሉ ክርድኣኪ እዩ፣ በለኒ ፍሽኽ እናበለ። ኣነ ግና እንታይ ክብል ደልዩ ከም ዘሎ ስለ ዘይተረድኣኒ፣ ወላ ሓንቲ ግብረ መልሲ ኣይሃብኩዎን። እቲ ብዛዕባ ኣፍቃሪቱ ነበር ዝጀመረለይ ዕላል ክቕጽለለይ ይደሊ ስለ ዝነበርኩ ግና፣ ንሳን ሰብኣይን ተመራሪሖም ምስ ኣተዉ ደኣ እንታይ ገበርካ? በልክዎ። መቸስ ረሲዐዮ ዝነበርኩ ታሪኽ እንዲኺ ተዘኻኽርኒ ዘለኺ። ክትፈልጢ ከምቲ ብቐዳማይ ዝበልኩኺ፣ እዚ ዛንታ እዚ ንወላ ሓደ ሰብ ነጊረ ኣይፈልጥን እየ። ንስኺ እውን ምስጢር ትዕቅቢ ኢኺ ዝብል ኣረዳድኣ ስለ ዘለኒ እየ ዝነግረኪ ዘለኹ፣ ድሕሪ ምባል፣ እሕሕ ኢሉ ጎረርኡ ብምስሓል፣ እቲ ማዕጾ ናይቲ ኮረድዮ ብውሽጢ ኣይተዓጽወን ስለ ዝነበረ፣ ቀስ ኢለ ብምኽፋት ኣተኹ። እዝነይ ኣብቲ ማዕጾ ናይቲ ዝነበርኩ ክፍሊ ኣጸጊዐ እንተተጸናጸንኩ፣ ዕላሎም ብዛዕባ ፍቕሪ ኮይኑ ጸንሓኒ። እቲ ዝሰምዖ ዝነበርኩ ኩሉ ካብ ትጽቢተይ ወጻኢ ስለ ዝነበረ፣ ክዋሕጠለይ ኣይከኣለን። ስምዒተይ ክቆጻጸሮ ኣይከኣልኩን። ትኽ ኢለ ናብቲ ዝነበርኩ ክፍሊ ብምኻድ፣ "ንስኺ ሓንቲ ስዲ ኢኺ፣ ካብ ሎሚ መዓልቲ ንደሓር እቲ ምሳይ ዝነበረኪ ጉዳይ ወዲእኺ ኢኺ" ኢለ ክወጽእ ግልብጥ ምስ በልኩ፣ እቲ ሰብኣይ ናባይ ተሃንዲዱ ብምምጻእ፣ ሓንሳብ ምሳይ፣ ሓንሳብ ድማ ምስኣ ብዙሕ ታዕታዕ ገበረ። ኣነ ነዚ ሕማቕ ተግባራት ዘእንግድ ግዜን ሕልናን ስለ ዘይነበረኒ ገዲፈዮም ወጽየ። ክኸይድ ከለኹ ግን ብዙሕ ሕማቕ ጸርፊ ስለ ዝተጻረፈኒ፣ ሓሪቐ ድቃስ ሰለም ከየበልኩ ሓደርኩ። ንጽባሒቱ ንግሆ ከይወጸ እንከሎ ናብቲ ገዛ ብምኻድ ጥይት ተኲሰ ወጊኤዮ። ንምሸቱ ካብ ፈረንሳ ሃዲመ ናብ ዓዲ እንግሊዝ ኣተኹ። ደሓር ከም ዝሰማዕክዎ እቲ መቑሰልቲ ቀሊል ስለ ዝነበረ ሓውዩ። ይኹን እምበር ንሱ እውን ብተግባራት ሰሊን ጉህዩ ስለ ዝነበረ ገዲፍዋ ከይዱ። ምስ ሰሊን በዚ ጉዳይ ቅድሚ ምባኣስና ንኣደለ ወሊድና ኔርና ኢና። ሓደ መዓልቲ ከም ኣመላ ምስ ካልእ ሰብ ዝምድና ከም ዝጀመረት ሰሚዐ። እዚ ጥራይ ከይኣክል ንኣደለ ምስ ሓንቲ ፈታዊታ ገዲፋ ምስቲ ሓድሽ ኣፍቃሪኣ ደራፋይ ንዓዲ ጥልያን ከም ዝኸደት ሰሚዐ። በቲ ኣብ ልዕሊ እቲ ሰብኣይ ዝፈጸምክዎ መቑሰልቲ ጥይት ብፖሊስ ፈረንሳ ተሓታቲ እኳ እንተነበርኩ፣ ናይ ኣደለ ምስ ሰማዕኩ ግን ሕርቃነይ ክቆጻጸር ስለ ዘይከኣልኩ፣ ናብ ፈረንሳይ ተመሊሰ ብምኻድ ንጓለይ ምሳይ ከዕብያ ኣለኒ ኢለ ሒዘያ መጻእኩ፣ በለኒ። እቲ ዕላሉ ልክዕ ከምዚ ምቁር ልብወለድ ዛንታ ኮይኑ ስለ ዝተሰማዓኒ ኣዝየ ተመሰጥኩ። ብዙሕ ክፉእ ሰብ ከም ዘይኮነ ድማ ተረዳእኩ። ብዛዕባ እቲ ኣብዚ ገዛ ከመይ ክኸውን እየ ዝብል ብዛዕባኡ ዝነበረኒ ጭንቀት ድማ ብመጠኑ ተቐንጢጡለይ። ሓደ ለይቲ ደቂሰ እንከለኹ፣ ቀስ ዝበለ ምንቅስቓስ ናይ እግሪ ስለ ዝሰማዕኩ፣ ካብ ድቃሰይ ተበራበርኩ። ማዕጾ ኣይዓጸኽዎን ስለ ዝነበርኩ ድማ፣ ክዓጽዎ ብምባል ተንሲኤ፣ "መን ኢኻ?" ምስ በልኩ፣ ሓደ ደስ ዘየብል ድምጺ ሰማዕኩ። ጸኒሑ እውን ማዕጾ ናይቲ ኣብ ላዕለዋይ ደርቢ ዝርከብ ክፍሊ ገም ኢሉ ክዕጾ ሰማዕኩ። "ግሬስ ዶ ትኸውን?" ኢለ ነቲ ማዕጾ ብምኽፋት እንተረኣኹ፣ እቲ ኮረድዮ ብትኪ ዒግ ኢሉ ጸንሓኒ። "ካበይ ዝመጸ ትኪ እዩ?" ኢለ እንተጠመትኩስ፣ ካብ መደቀሲ ኣቶ ሮችስተር ዝወጽእ ከም ዘሎ ኣረጋገጽኩ። እቲ ዝነበረኒ ፍርሒ ረሲዐ ናብኡ ገጸይ ምስ ከድኩ፣ ኣቶ ሮችስተር ልቡ ኣጥፊኡ በጥ ኢሉ ደቂሱ፣ ኮቦርትኡ ድማ ብሓደ ጫፍ ክነድድ ጸንሓኒ። ሰንቢደ ዓው ብምባል፣ "ኣቶ ሮችስተር፣ ተስእ! ተስእ!" ኢለ በቲ ብጥቓይ ዝጸንሓኒ ማይ ኣፍሰስኩሉ። እቲ ሓዊ ብቕጽበት ክጠፍእ እንከሎ፣ ንሱ ድማ ካብ ድቃሱ ተበራበረ። ባዕጊጉ ስለ ዝነበረ፣ "እንታይ እዩ፣ ዝናብ ድዩ ኣትዩና?" በለኒ። "ኣይኮነን፣ ኮቦርታኻ እምበር ሓዊ ክቃጸል ጸኒሑ" በልክዎ። ዘይከም ትጽቢተይ ግና ከይሰንበደ፣ "ኣቲ ጓል፣ ናይ ምንታይ ሓዊ እዩ ኮቦርታይ ዝቃጸል? ዘይተደቅስኒ?" በለኒ። "በጃኻ ኣነ ኣይኮንኩን፣ ተንስእ። ገሊኤን ካብዘን ከደምቲ እየን ዝኾና፣ ሓዊ ከቃጽላኻ ሓሲበን። ኣብ ላዕለዋይ ደርቢ ናይ ዝርከብ ማዕጾ ብሓይሊ ገም ኢሉ ክዕጾ እንከሎ ሰሚዐ ነይረ።" ነዚ ምስ በልክዎ ግን ስንብድ ኢሉ ብምትንሳእ ክሓስብ ዝን በለ። ኣነ ኸኣ ኣብ ሓሳባት ኣትዩ ምስ ረኣኽዎ ተጨኒቐ። "ንወይዘሮ ፋየርፋክስ ወይ ድማ ካልእ ካብተን ከደምቲ ዶ ከድልየልካ?" ኢለ ሓተትክዎ። ንሱ ግን ስለ ዘይደለየ ኣይተቐበለንን። "ኖ፣ ደሓን ሰብ ምጽዋዕ ኣየድልን እዩ። ባዕለይ ናብ ላዕለዋይ ደርቢ ከይደ ከጣልሎ እየ። ንስኺ ድማ ኣብ ጽንሕኒ" ኢሉኒ ናብኡ ኸደ። ኣነ ኣብታ ዝገደፈኒ መደቀሲቱ ብዘይ ናይ ላዕሊ ክዳን ብቑርን ድቃስን ተሰኒፈ ንልዕሊ 2 ሰዓታት ተጸበኽዎ። ምስ ተመልሰ ኸኣ ገጹ ትኪ መሲሉ ብዙሕ ናይ ጓሂ ምልክታት ኣስተብሃልኩሉ። ኣብቲ ደንደስ ዓራት ኮፍ ኢሉ ድማ፣ "ማዕጾ ከፊትኪ ምስ ወጻኺ እንታይ ተዓዚብኪ?" ብምባል ገጹ ኣሲሩ ሓተተኒ። "ኣነ ወላ ሓንቲ ዝረኣኽዎ ነገር የብለይን። ማዕጾ ናይ ላዕለዋይ ደርቢ ግን ገም ኢሉ ክዕጾ ሰሚዐ። ሰሓቕ ዝመስል ድምጺ ሰሚዐ ዶ ኢልክኒ ሓቀይ? እወ፣ ሰሓቕ እውን እባ ሰሚዐ። እንተዘይተጋግየ እቲ ሰሓቕ ከማን ናይ ግሬስ ፑል ይመስለኒ" በልክዎ። ነዚ ምስ በልክዎ ግና ምኽንያቱ ብዘይተረድኣኒ ብቕጽበት ካብቲ ዝነበሮ ኩነተ ኣእምሮ ወጺኡ ፍሽኽ በለኒ። ርእሱ እናነቕነቐ ድማ፣ "ጽቡቕ ገሚትኪ ኣለኺ። ኣነ እውን ንሳ እያ ትኸውን ከምኡ ጌራ ዝብል ጥርጣረ እዩ ዘለኒ። ብዝኾነ ብዘይካኺ ካልእ ዝሰምዐ ሰብ የለን። ሕጂ ግን ደሓን ንስኺ መደቀስኺ ኬድኪ ደቅሲ" በለኒ። ኣነ እውን ከምኡ ክብለኒ ይጽበ ስለ ዝነበርኩ፣ "በል ብሩኽ ለይቲ" ኢለ ውጽእ ክብል እንከለኹ፣ ባዕሉ ኪዲ መደቀሲ ከም ዘይበለኒ ተመሊሱ፣ "ገዲፍክኒ ትኸዲ ኣለኺ ማለት ድዩ?" ብምባል ምሽክንክን በለለይ። "ምሽ ባዕልኻ ኪዲ ደቅሲ ኢልካኒ?" በልክዎ። "ብዝኾነ ህይወተይ ኣድሒንክያ ኢኺ፣ ብዙሕ ድማ የቐንየለይ። ንስኺ ንዓይ ፍልይቲ ኢኺ፣ ብዝገበርክለይ ድማ ምሒር ተሓጒሰ" ብማለት ብኢደይ ስሕብ ኣቢሉ ናብኡ ገጹ ኣቕረበኒ። ኣነ ግና ነቲ ተግባራቱ ስለ ዘይተቐበልክዎ ድሕርሕር በልኩ። ቀጺሉ ብዝተደናገረ ድምጺ ገይሩ፣ "እቲ መጀመርያ መዓልቲ ካብ ፈረስ ወዲቐ ዝተራኸብናሉ መዓልቲ እየ ብርኽቲ ሰብ ምዃንኪ ዘስተብሃልኩልኪ። ካብ ዓይንኺ ብዙሕ ጽቡቕ ነገራት ከንብብ ክኢለ ኣለኹ። ፍሽኽታኺ እውን ኣዝዩ ማራኺ እዩ" ወዘተ ብምባል ብዙሕ ተዛረበ። ሞጎሰ በዚሑ ሱቕ ክብል ስለ ዘይደለኹ፣ ኣነ እውን ካብ ድቃስ ተበራቢረ ነቲ ሓዊ ብምጥፋእ ህይወትን ንብረትን ከድሕን ምኽኣለይ ኣዝዩ ሓበን ይስምዓኒ። እንተኾነ ነቲ ዝፈጸምክዎ ኣፍልጦ ብምሃብካ እውን ክትምስገን ይግብኣካ እዩ ኢለ ዘረባይ ውድእ ምስ ኣበልኩ፣ "ሕጂ ግና ደኺመ ስለ ዘለኹ ክኸይድ ግደፈኒ። ቁሪ እውን ዝገደፈለይ የብሉን።" "እንታይ ትብለኒ ኣለኻ? ኩሉ ተረዲኡኒ ስለ ዘሎ ግዜ ሃበኒ ክሓስበሉ" በልክዎ። ንሱ ግና ኣእዳወይ ብምሓዝ ምፍናው ኣበየኒ። ደሓር ከመይ ገይረ ከም ዘምልጥ ድሕሪ ምሕሳብ፣ "በጃኻ፣ ድምጺ ሰራሕተኛታት ይሰምዕ ኣለኹ፣ ግደፈኒ" ኢለ ኢደይ ስሕብ ኣቢለ ወጻእኩ። ንሱ እውን ብዙሕ ኣይተቓለሰንን። "ሕራይ በሊ ኺዲ፣ ብሩኽ ለይቲ ይኹነልኪ" በለኒ። ኣብ መደቀሲየይ ምስ ኣተኹ ግን ምሉእ ለይቲ ክሓስብን ክጭነቕን ድቃስ ሰለም ከየበልኩ ሓደርኩ። ምዕራፍ 10፣ ምስጢር ግሬስ ፑል። ድሕሪ ብሓዊ ፈተነ ቅትለት ኣቶ ሮችስተር ኣዝየ ደኺመ እኳ እንተነበርኩ፣ ድቃስ ዘይብላ ለይቲ ሓደርኩ። ንኣቶ ሮችስተር ክሪኦ ድማ ኣዝየ ተሃንጠኹ። ንግሆ ተንሲኤ ብኣፍ ደገ መደቀሲኡ ሓለፍኩ። ኣብኡ ግና ግሬስ ፑል ነቲ ዝተቓጸለ ኮቦርታ እናኣለየቶን ገዛ እናጸራረየቶን ጸንሐትኒ። ካብ ገጻ ገለ ነገር ከንብብ ኢለ ድማ ትኩር ኣቢለ ጠመትኩዋ እሞ፣ ዋላ ሓንቲ ሓድሽ ነገር ኣይረኣኹላን። ኣብ ገጻ ስንባደ፣ ፍርሒ ይኹን ጓሂ ኣይነበረን። ብሕቶ ዘይምርምራ ኢለ ድማ፣ "ግሬስ፣ ከመይ ሓዲርኪ?" ኢለ ኣብ ሴድያ ኮፍ በልኩ። ንሳ እውን ኣጸፌታ መልሲ ብምሃብ፣ "እግዚኣብሔር ይመስገን፣ ንስኺ ከመይ ሓዲርኪ?" በለትኒ። ኣስዕብ ኣቢለ፣ "እቲ ናይ ትማሊ ሓደጋ ባርዕ ሓዊ ደኣ እንታይ እዩ ጠንቁ?" በልኩዋ። "ከም ዝመስለኒ፣ ንሱ እውን ባዕሉ ጫፍ ከም ዘዕለለኒ፣ መብራህቲ ስለ ዘይነበረት ኣብ ዓራት ኮይኑ ብሽምዓ መጽሓፍ የንብብ ነይሩ። ድሓር ግና ድቃስ ስለ ዝጠለሞ ነታ ሽምዓ ከየጥፍኣ ደቂሱ። ኣብ ድቃስ እንከሎ ክገላበጥ ክብል ነታ ሽምዓ ተንክዩ፣ ናብቲ ኣብ መሬት ወለል ኢሉ ዝነበረ ኮቦርታ ስለ ዘውደቓ፣ እቲ ቃጸሎ ኣጓኒፉ። ቀልጢፉ ካብ ድቃሱ ስለ ዘይተበራበረ ግና ብማይ ገይሩ ኣጥፊእዎ" በለትኒ። እቲ ኣነ ዝወዓልክዎ ውዕሎ መልክዑ ቀይሩ ስለ ዝጸንሓኒ፣ ዘረባኣ ምስ ወደአት ከምዛ ዘይፈለጥኩ ብምዃን፣ "ይገርም እዩ፣ ዝኾነ ሰብ ግን ከይሰምዐ ሓዲሩ?" በልክዋ። እዚ ኣበሃህላይ ብኣሉታ ስለ ዝተረድኣቶ፣ ኣተኩር ኣቢላ ብምጥማት፣ "እሞ ዘይንስኽን ወይዘሮ ፋየርፋክስን ኢኽን ኣብ ጥቕኡ ትድቅሳ ዘለኽን፣ ንሕና ደኣ ኣበይ ኮይንና ክንሰምዖ ወይ ድማ ክንሪኦ? ወይዘሮ ፋየርፋክስ እንተኾነት እውን ሓንሳእ እንተደቂሳ ዝኾነ ነገር ከም ዘይትሰምዕ ይፈልጣ እየ። ኮይኑ ተሪፉ ንስኺ ኢኺ ክትሰምዒ ትኽእሊ፣ ዝሰማዕክዮ ግን የብልክን" ኢላ መልሲ ክትጽበ ትኩር ኣቢላ ጠመተትኒ። "ሰሚዐ እምበር፣ ድምጺ ጥራይ ከማን ዘይኮነ፣ እንተላይ ሰሓቕ እውን ዝሰማዕኩ መስለኒ።" ነዚ ምስ በልኩዋ፣ ዋላ ሓንቲ ከይወሰኸት ምጽራይ እቲ ገዛ ቀጸለት። ቁሩብ ጽንሕ ኢላ ግና፣ "ኣቶ ሮችስተር እንዳተቓጸለ ዝኾነ ሰብ ክስሕቕ ኣይክእልን እዩ። ምናልባት ሕልሚ ሓሊምኪ ከይትኾኒ።" ሕልሚ ከም ዘይኮነ ኣረጋጊጸ ይፈልጥ ስለ ዝነበርኩ፣ "ብፍጹም ሕልሚ ኣይኮነን" ብምባል ብርእሰ ተኣማንነት መለስኩላ። "እሞ ዓንተቦይ ከም ዘይፈለጥኪ ኮንኪ ክትሓትኒ ከለኺ እምበኣር ፈሊጥኪ ኢኺ። ማዕጾ ከፊትክስ ኩላ ነገር ተዓዚብኪያ ኢኺ" በለትኒ። ኣብዚኣ ቁሩብ ጥንቃቐ ከም ዘድልየኒ ስለ ዝተረዳእኩ፣ "እወ፣ ወጺኤ ተዓዚበ" እንተ ደኣ ኢለያ፣ ፈሊጣትኒ ኣላ እምበኣር ኢለ ኣብ ነብሰይ እውን ገለ ሓደጋ ከይትፍጽም ብምባል፣ "ኖ፣ ምውጻእሲ ኣይወጻእኹን፣ ተሲኤ ግን ማዕጾ እየ ዓጽየዮ። ድሕሪ ሕጂ ድማ ማዕጾ ከይዓጸኹ እኳ ከይድቅስ ዓቢ ትምህርቲ ኮይኑኒ ኣሎ። ማዕጾ ከይዓጸኺ እሞ ክትድቅሲ የብልክን። ካብዚ ውሽጢ እዚ ቀጽሪ እኳ ዝመጸኪ ሓደጋ እንተዘይሃለወ፣ ካብ ግዳም ዝመጹ ሰረቕቲ ግን ጉድኣት ከውርዱልኪ ይኽእሉ እዮም" በለትኒ። ብልበይ ብጣዕሚ ሓያል ተዋሳኢት እያ በልኩ። ምኽንያቱ ሓንቲ ዘይገበረት ክትመስል ምፍታና ኣዝዩ ገረመኒ። እቲ ካልእ ዝደንጸወኒ ነገር፣ ኣቶ ሮችስተር ንምንታይ ንፖሊስ ዘይሓበረ፣ ንምንታይከ ካብ ስራሕ ዘየባረራ ዝብል እዩ። ንዓይከ ንምንታይ እዩ ብምስጢር ክሕዞ ዝነገረኒ? እዚ ዝመስል ክቡር ሰብ፣ ንሓንቲ ተራ ሰራሕተኛኡ፣ እሞ ድማ ፈተነ ቅትለት ዘካየደትሉ ሰብ፣ ተመሊሱ ኣብ መደቀሲኡ ክትኣቱ ኣፍቂዱላ። ቅድሚ ሕጂ ገለ ናይ ፍቕሪ ጉዳይ ነይርዎም ኮይኑ እምበር፣ ወይ ድማ ገለ ትፈልጠሉ ምስጢር ስለ ዘለዋ ከይትኽሽሖ ፈሪሕዋ እዩ በልኩ። ኣፍቂርዋ ከይብል ንሳ መርኣዪ ዘይብላ ኣዝያ ክፍእቲ እያ። ብጠባያ ኣፍቂርዋ ከይብል ጠባያ እውን ዝነኣድ ኣይነበረን። ነዛ ኣይ መልክዕ ኣይ ጠባይ ዘለዋ ሰብ ብኸመይ ከፍቅራ ይኽእል በልኩ። ብኹሉ መምዘኒታት ንዑ ዘይትበቅዕ እያ። ምስዚኣ ወላ ሓንቲ ናይ ፍቕሪ ጉዳይ ክህልዎ ኣይክእልን እዩ ድሕሪ ምባል መሊሰ፣ ምዃን እንተይፍለጥ ኮይኑ፣ ኣነስ መዓት ጽብቕቲ ኮይነ፣ ትማሊ ድሕሪ እቲ ቃጸሎ እንታይ ድዩ ዝብለኒ ነይሩ? ንሕቶይ ባዕለይ ብምምላስ፣ ገለ ርክብሲ ኣለዎም በልኩ። ምሉእ ረፍዲ ከይረኣኽዎ ድሕሪ ምውዓል፣ ሻሂ ክሰቲ ኢለ ናብ ወይዘሮ ፋየርፋክስ ምስ ከድኩ፣ ገና ኮፍ ከይበልኩ፣ "ጄን፣ ርኢኺ፣ እዚ ኩነታት ኣየር ኣዝዩ ጽቡቕ እዩ ዘሎ። ንኣቶ ሮችስተር ድማ ንመገሽኡ ጽቡቕ ኣጋጣሚ ኮይኑሉ።" እታ ንኻልኢት ምስጢር ክትዕቅብ ዘይትኽእል ፋየርፋክስ ከምዚ በለትኒ። "ጄን፣ ርኢኺ፣ እዚ ኩነታት ኣየር ብጣዕሚ ጽቡቕ እዩ ዘሎ። ንኣቶ ሮችስተር ድማ ንመገሽኡ ጽቡቕ ኣጋጣሚ ኮይኑ ኣሎ" በለትኒ እታ ንኻልኢት እውን ምስጢር ክትዕቅብ ዘይትኽእል ፋየርፋክስ። በቲ ዝሰማዕክዎ ቅጽበታዊ ዝተቐያየረ ኩነታት ከም ስንብድ ኢለ፣ "ገይሹ ድዩ? ኣነ ደኣ ከም ዝገሸ ዘይፈለጥኩ?" "እወ ገይሹ፣ ምስ ከምኡ ዝኣመሰሉ ዓበይትን ሃብታማትን ሰባት ናይ ምዝንጋዕ መደብ ስለ ዘለዎ፣ ንግሆ ቁርሲ ጠምጠም ኣቢሉ ከይዱ። እቲ ቦታ ካብዚ ኣስታት 20 ኪሎ ሜተር ኮይኑ፣ ኣብኡ ድማ ምስኣቶም ዝተዓደማ ወይዘራዝር ስለ ዘለዋ ምቕናይ እዩ በለትኒ። በዚ ሓድሽ ዕላል ቀኒኤ ግዲ ኮይነ ከይተፈለጠኒ፣ ብዛዕባ ካልእ ገዲፈ ብዛዕባ ኣብተን ኣዋልድ ጥራይ ብምትኳር፣ እንታዎት እየን እተን ወይዘራዝር? ኢለ ሓተትኳ። ንሳተን ሰለስተ ጽቡቓት መሓዙትን ከምኡ ድማ ሜሪ ብላንችን ኢንግራም ብላንችን ዝተባህላ ኣሕዋትን እየን። ብላንች ካብ ኩለን ዝድነቕ መልክዕን ቁመናን ዘለዋ ኮይና፣ ቅድሚ ሽዱሽተ ወይ ሸውዓተ ወርሒ ኣቢሉ ይኸውን ኣብዚ ገዛ ኣብ ዝተዳለወ ናይ ልደት ምዝንጋዕ መደብ ተሳቲፋ ነይራ እያ። ነዚ ምስ ነገረትኒ እቲ ቅንኢ ሰማይ ዓረገ። ከመይ ድዩ መልክዓ? በልኳ። ንሳ ዕድሚኣ ብግምት ጓል 18 ዓመት ኮይና፣ ኣዝዩ ጽቡቕ ጸጉሪ ርእሲ፣ ልስሉስ ገጽ፣ ጽቡቓት ኣዒንቲ ዘለዋ እያ። ንሳ ናይ ብሓቂ ንግስቲ እያ ትመስል። ካብቶም መጺኦም ዝነበሩ ጋይሽ ብመልክዓ ዘይተደነቐ ዕዱም ኣይነበረን። ካልእ ዝገርመኪ፣ ንሳ ጽቡቕ ናይ ፒያኖ ምልከት ዘለዋ እያ። ኣብቲ ሽዑ ዝተኻየደ ናይ ምዝንጋዕ መደብ፣ ኣቶ ሮችስተር ብድምጹ፣ ንሳ ድማ ብፒያኖ ገይሮም ኣዘናጊዖም ቀንዮምና። ብጣዕሚ ድማ ደስ ዝብል ቅነ ልደት ኣሕሊፍና። ኣቶ ሮችስተር ደኣ ይደርፍ ድዩ? ከም ሞያን ስራሕን ኣይሓዞን እምበር፣ ኣዝዩ ጥዑም ድምጺ እዩ ዝውንን። ኣብ ፒያኖ እውን ጽቡቕ ምልከት እዩ ዘለዎ። ይኹን እምበር፣ ክንዲ ናታ ዝኸውን ክእለት የብሉን። ናታ ክእለት ኣዝዩ ፍሉይ እዩ። ተዛርባ እያ። ጽብቕቲ እንተ ደኣ ኮይና ደኣ፣ ክሳዕ ሕጂ ንምንታይ ዘይተመርዓወት? ንሳ ትኹን ሓብታ ንመርዓ ዝኸውን ገንዘብ የብለንን መስለኒ። ንዓ ገንዘብ ተዘይብላ፣ ገንዘብ ዘለዎም ሃብታማት ዘይትምርዖ? ንኣብነት፣ ኣቶ ሮችስተር ሃብታም እንድዩ፣ እንታይ ኮይኑ ዘይምርዓዋ? ልክዕ ኣለኺ፣ ንሱ ምንም ዘይጎድሎ ሃብታም እዩ። እንተኾነ፣ ኣዝዩ ብዙሕ ናይ ዕድመ ፍልልይ እዩ ዘለዎም። ንሳ ጓል 24 ዓመት እያ፣ ንሱ ግና 40 ሰጊሩ እዩ። ጽቡቕ ናይ ዕድመ ፍልልይ እምበር፣ ዝበዝሕ መርዓታት ዕዉት ዝኸውን ከምዚ ዓይነት ፍልልይ ምስ ዝህልዎ እዩ። ሰብኣይ ከኣ ቁሩብ ብዕድመ ምርሕ እንተበለ እዩ ጽቡቕ ኢለ ዘረባይ ምስ ወዳእኹ፣ ኣደለ ስለ ዝተጸንበረትና ነቲ ዕላል ኣቋረጽናዮ። ንምሸቱ ኣብ መደቀሲየይ ብምዃን ኣብ ቅድሚ መስትያት ተዓኒደ ምስ ነብሰይ ከምዚ ብምባል ኣዕለልኩም። እዋይ ጄን ዓሻ፣ ንስኺ ሓንቲ ድኻ መምህር ናይ ገዛስ ከመይ ኣቢልኪ ኢኺ ንሓደ ሃብታምን ህቡብን ሰብ ፍቕሪ ሒዝዎ ኣሎ ብዝብል ግምት ክሓድረኪ ዝኸኣለ? እስከ ንነብስኺ ኣብዚ መስትያት እሞ ጥምት ኣብልያ፣ ቁሩብ ድማ ሕፍሪ በሊ ብምባል ኣብ ልዕሊኡ ዝነበረኒ ናይ ፍቕሪ ሓሳባት ከቋርጾ ወሰንኩም። ይኹን እምበር ድቃስ ስለ ዝኣበየኒ ወረቐትን ርሳስን ብምሓዝ በቲ ወይዘሮ ፋየርፋክስ ዝሓበረትኒ መሰረት ሓንቲ ጽቡቕ ጸጉሪ ዘለዋ ምልክዕቲ ወይዘሪት ብምስኣል፣ እስከ ምስዚኣ ተወዳደሪ፣ ቁሩብ ድማ ሕፍሪ በሊ ኢለ ነቲ ስእሊ ኣብ መንደቕ ለጠፍክዎ። በቃ፣ ድሕሪ ሕጂ ንኣቶ ሮችስተር ክሓስቦ እውን የብለይን ኢለ ድማ ንነብሰይ ኣእመንክዋ። ኮቦርታይ ተኸዲነ ድማ በጥ በልኩ።